ኣይብላዕ፣ ጻድቅ ይውግኣኒ፣ ለውሃት እዩ ዝፈልየኒ፣ ዘይቲ ርእሲ እዩ። ርእሰይ ኣየዕብዩ፣ ጸሎተይ ግና ብእከዮም እዩ። ፈረድቶም ብገደል ምስ ጸደፉ፣ ቃላተይ ጥዑም ምዃኑ ክሰምዑ እዮም። ከምቲ ሰብ ንምድሪ ዝትልሞን ዝሰርሖን፣ ኣዕጽምትና ከምኡ ኣብ ሲኦል ተበተነ። ኦ እግዚኣብሔር ጐይታዬ፣ ኣዒንተይ ናባኻ እየን፣ ኣባኻ ክውክል ኣለኹ። ንነፍሰይ ኣይትክዓዋ። ካብቲ ዘየጻውዱለይ መጻወድያን ካብ መፈንጠራ ገበርቲ እከይን ሓልወኒ። ኣነ ክሓልፍ ከለኹስ ረሲኣን ኣብ መጻወድያኦም ይውደቁ። ሃሌሉያ። ኣሜን። ሃሌሉያ። ብዓውታ ናብ እግዚኣብሔር ኣእዊ፣ ብድምጸይ ናብ እግዚኣብሔር እምህልል ኣለኹ። ጓህየይ ኣብ ቅድሚኡ ክዕው፣ ሽጋረይ እውን ኣብ ቅድሚኡ እነግር። መንፈሰይ ኣብ ውሽጠይ ምስ ማህመነ፣ መንገደይ ፈለጥካ፣ ኣብታ ዝሓልፋ መንገዲ መፈንጠራ ሓብኡለይ። ኣብ የማን ጠምት እሞ ርአ፣ ዝፈልጠኒ የልቦን። መዕቆቢ ሰኣንኩ፣ ንነፍሰይ ግዲ ዝገብረላ የልቦን። ኦ እግዚኣብሔር፣ ናባኻ ኣእወኹ፣ ንስኻ መዕቆብየይ፣ ኣብ ምድሪ ህያዋን ግደይ ኢኻ። ኣብ ብዙሕ መከራ እየ ዘለኹ። ኣውያተይ ስማዕ፣ ሓይሎምኒ እዮም እሞ፣ ካብ ሰጎግተይ ኣናግፈኒ። ንስምካ ከማሱስ ንነፍሰይ ካብ ማእሰርቲ ኣውጽኣያ። ሰናይ ክትገብረለይ ኢኻ እሞ፣ ጻድቃን ክኸቡኒ እዮም። ሃሌሉያ። ኣሜን። ሃሌሉያ። መዝሙር 146። ሃሌሉያ። ነፍሰየ ንእግዚኣብሔር ኣመስግኒ። ብህይወተይ ከለኹ ንእግዚኣብሔር ከመስግኖ፣ ክሳዕ ዘለኹ ንኣምላኸይ ክውድሶ እየ። ብመሳፍንቲ በቲ ክረድእ ዘይከኣል ወዲ ሰብ ኣይትወከሉ። ትንፋሱ ይወጽእ፣ ናብ መሬት ይምለስ። በታ መዓልቲ እቲኣ ሃቐንኡ ይጠፍእ። ኣምላኽ ያዕቆብ ዝረድኤቱ፣ ተስፍኡ ኸኣ እግዚኣብሔር ኣምላኽ ዝገበረ ሰብ ብፁዕ እዩ። ንሰማይን ምድርን ንባሕርን ኣብኡ ዘሎ ኩሉን ዝገበረ፣ ንሓቂ ክሳዕ ዘለኣለም ዝሕሉ፣ ንጥቑዓት ፍትሒ ዘውጽኣሎም፣ ንጥሙያት እንጌራ ዝህቦም ንሱ እዩ። እግዚኣብሔር ንእሱራት ይፈትሖም፣ እግዚኣብሔር ነዒንቲ ዕውራት ይኸፍተን፣ እግዚኣብሔር ንዝደደኑ የቕንዖም፣ እግዚኣብሔር ንጻድቃን የፍቅሮም፣ እግዚኣብሔር ንስደተኛታት የዕቕቦም፣ እግዚኣብሔር ንዘኽታምን መበለትን ይኣልዮም፣ ንመገዲ ረሲኣን ግና ይጠዋውያ። እግዚኣብሔር ንዘለኣለም ይነግስ፣ ወጽዮን ኣምላኽኪ ንውሉድ ወለዶ ይነግስ። ሃሌሉያ። ሃሌሉያ። ኣሜን። ሃሌሉያ። 146። Praise the Lord, for a peace psalm is good. Let praise be sweet unto our God. The Lord builds up Jerusalem, and he will gather together the dispersed of Israel. He heals the brokenhearted and binds up all their fractures. He numbers the multitudes of stars and calls them all by names. Great is the Lord, and great is his strength. His understanding is infinite. The Lord lifts up the meek, but brings sinners down to the ground. Begin the song to the Lord with thanksgiving. Sing praises to our God on the harp. He who covers the heaven with clouds, who prepares rain for the earth, who causes grass to spring up on the mountains, and green herb for the service of men, who gives food to the cattle and to the young ravens that call upon him. He will not take pleasure in the strength of a horse, nor will he be well pleased with legs of a man. The Lord will take pleasure in those who fear him and in those who hope in his mercy. Amen. Hallelujah. ኣሜን። ሃሌሉያ። ኦኬ። መዝሙር 148። ሃሌሉያ። እግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም መላእክቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣቱም ፀሓይን ወርሕን ኣመስግንዎ፣ ኣቱም ብሩሃት ከዋኽብቲ ኣመስግንዎ፣ ኣቱም ናይ ሰማየ ሰማያት ኣብ ሰማያት ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለኣለም ዓለም ኣቋሞም፣ ዘይሓልፍ ሕጊ ኸኣ ሃቦም። ንእግዚኣብሔር ካብ ምድሪ ኣመስግንዎ። ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣሳሃይታን ግመን ቃሉ እትሰልጥ ህቦብላን፣ ኣቱም ኣኽራንን ኮረባቢትን ኩልኹም፣ ፈረይትን ኣእዋምን ጽሕድታትን ኩልኹም፣ ኣራዊትን ኩላትኩም እንስሳን ለመም እትብሉ ነፈርቲ ኣዕዋፍን ነገስታት ምድርን ኩልኻትኩም ኣህዛብን መሳፍንትን ኩልኻትኩም ፈረድቲ ምድርን ኣጓብዝን ጎራዝትን ዓበይቲ ምስ ንኣሽቱ። ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማይን ምድርን እዩ እሞ፣ ንስም እግዚኣብሔር የመስግንዎ። ንህዝቡ እውን ቀርኒ ልዕል፣ ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኑ ኣሎ። ሃሌሉያ፣ ሃሌሉያ። ኣሜን። ሃሌሉያ። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ሕጻን ከም ስርዓት ሕጊ ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ፣ ንኣምላኽ እውን ከምዚ እናበለ ባረኾ፣ ኦ ጐይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን፣ ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ምሴር ኣቦኻን መንፈስ ቅዱስን ሎምን ኩሉ ሳዕ ንሰግደልካ ኣሎና። ኣሜን። ኣሜን። ሊታኒ 1። Behold, I am about to stand before the just judge, terrified and trembling because of my many sins. For life spent in pleasure deserves condemnation. But repent, O my soul, so long as you dwell on this earth. For inside the grave dust does not praise, and in death no one remembers, neither in Hades does anyone give thanks. Therefore, arise from the slumber of laziness and entreat the Savior, repenting and saying, God, have mercy on me and save me. Amen. Alleluia. ስብሐት ለአብ ወወልድ። ስብሐት ለአብ ወወልድ ወመንፈስ ቅዱስ። መዋእል ሰብ ዘይውጻእ እዚ ዓለም እዚ ኸኣ ንዘለኣለም ዝነብር እንተዝኸውንሲ፣ ነፍሰይ ንጹር ዝኾነ ምኽንያት ምሃለወኪ ነይሩ። ግናኸ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይን ኣብ ቅድሚ ኣቦይ መርጌታ፣ ኣብ ቅድሚ ሓቀኛ ምዝቕላቕ፣ ኣብ ዓራት ሓጢኣት ተሰጢሕኪ፣ ኣብቲ ሸለልትን ከዳዕን ስጋኺ ከለኺ፣ እንታይ እዩ እቲ እትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርሕ ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እንብርከኽ፣ በቲ መለኮታዊ ነጸብራቓዊ ብርሃንካን እንቅጥቀጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ፣ ኣፍ ልበይ እናወቓዕኩ፣ ኦ ኣምላኽ፣ ኣነ ገበነኛ እየ እሞ ይቕር በለለይ እብል ኣለኹ። ይእዜኒ ወዘልፈኒ ወለዓለመ ዓለም ኣሜን። ኦ ንጽህቲ ድንግል፣ ናብ ባርያኺ ትቕልጡፍ ጽላል ረድኤትኪ ዘርግሒ፣ ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዎ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣልት ምሕረትን ኣላይት ኣደን ኢኺ፣ ኣደ ምንጪ ህይወት፣ ንጉሰይን ኣምላኸይን ጐይታ ኢየሱስ ክርስቶስ ተስፋይ ኢኺ። ኦ ጐይታ፣ በዛ ለይቲ እዚኣ ንዓ እሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ፣ ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጐይታ፣ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኾነልና። ኣዒንቲ ኩሉ ንዓኻ ይጽበያ ኣለዋ፣ ንስኻ ኸኣ ኣብ እዋኑ መግቢ ትህቦም። ኦ ኣምላኽናን መድሓኒናን፣ ኦ ተስፋ ኩላ ወሰናት ምድሪ ስምዓና። ኦ ጐይታ፣ ንስኻ ኢኻ ካብዛ ዓሌት እዚ ንዘለኣለም ተድሕነናን ተዕቑበናን። ኣሜን። ኦ ጐይታ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጐይታ፣ ብሩኽ ኢኻ እሞ ሓቅነትካ ኣረድኣኒ። ኦ ጐይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጐይታ፣ ምሕረትካ ንዘለኣለም ይነብር። ኦ ጐይታ፣ ንዓይ ንተግባር ኣእዳውካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጐይታይ፣ ንዓኻ በዲለ እየ እሞ መሓረንን ንነብሰይ ኣድሕና እናበልኩ እጽሊ ኣለኹ። ኦ ጐይታይ፣ ኣባኻ ተወኪለ ኣለኹ እሞ ኣድሕነንን ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ከኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም ትነብር ዘሎኻን፣ ኣቦን ወድን መንፈስ ቅዱስን፣ ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለመ ዓለም ኣሜን። ኦ ልዑል ጐይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይቲ ለይቲ ኣዘንቱ። Holy God. No, no. Holy God. No, no. Good, good, good. Back. Back. It's not going up. Yeah, this is the last. This is one is the last one. It's the last one? Yes. Yeah, this one. Holy God, holy mighty, holy immortal, who was born of the Virgin, have mercy upon us. Holy God, holy mighty, holy immortal, who was crucified for us, have mercy upon us. Holy God, holy mighty, holy immortal, who rose from the dead and ascended into the heavens, have mercy upon us. Glory to the Father, and to the Son, and the Holy Spirit, now and ever, and unto the ages of ages. Amen. O Holy Trinity, have mercy on us. O Holy Trinity, have mercy on us. O Holy Trinity, have mercy on us. O Lord, forgive us our sins. O Lord, forgive us our iniquities. O Lord, forgive us our trespasses. O Lord, visit the sick of your people. Heal them for the sake of your holy name. Our fathers and brethren who have fallen asleep, O Lord, repose their souls. O you who are without sin, Lord, have mercy on us. O you who are without sin, Lord, help us and receive our supplications. For yours is the glory, the dominion, and triple holiness. Lord, have mercy. Lord, have mercy. Lord, bless us. Amen. ኣሜን። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ምልእተ ጸጋ እግዚኣብሔር ምሳኺ እዩ። ፍስሕቲ ደስ ይበልኪ። ሓጢኣትና ኣስተርእየልና፣ ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምነልና። ኣሜን። ምስጋና ንቅድስቲ ድንግል ማርያም። ኦ ቅድስት ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቑር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ። ንሓጢኣትና ነፍስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስት ድንግል ማርያም ወላዲት ኣምላኽ፣ ንዘርኢ ሰብ ምእንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣትና ከጸግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ብኢየሱስ ክርስቶስ ዝተኣመኑ ኣማላዲት፣ ሓጢኣትና ምእንቲ ክሓድገልና ተዘከርና። መእተዊ ጸሎት ሃይማኖት። ኦ ኣደ ሓቀኛ ብርሃን ነኽብረኪ፣ ኦ ቅድስት ድንግል ወላዲት ኣምላኽ፣ መድህን ዓለም ስለ ዝወለድክልናን መጺኡ ኸኣ ንነፍስና ስለ ዘድሓነናን ነመስግነኪ። ኦ ጎይታናን ንጉስናን መድሓኒና ኢየሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማዕታት ኣኽሊሎም፣ ንሰማዕታት እልልትኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት፣ ብሓደ ዝመለኮቱ ስሉስ ቅዱስ ነበስር፣ ንሰግደሉን ነኽብሮን። ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚኣብሔር ኣብ ንኣምን፣ ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልደ ኣብ ኣሃዱ ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይካኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ድሕነትና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ። ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ፣ ኣብ ቅዱሳት መጻሕፍቲ ከም ተጻሕፈ፣ ኣብ መበል ሳልሳይ መዓልቲ ካብ ሙታን ተፈልዩ ተንስአ፣ ብኽብሪ ናብ ሰማያት ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ፣ ንመንግስቱ እውን መወዳእታ የብሉን። ጐይታን መሕወይን ብዝኾነ ካብ ኣብ ብዝሰረጸ መንፈስ ቅዱስ እውን ንኣምን። ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን። ንሕድገት ሓጢኣት ብሓንቲ ጥምቀት እውን ንኣምን። ትንሳኤ ሙታንን ንዘለኣለመ ዓለም ዝመጽእ ህይወት ተስፋ ንገብር። ኣሜን። ኦ ጐይታ፣ ጸሎትና ሰሚዕኻ ሓጢኣትና ሕደገልና። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን። ሆሊ፣ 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 ሆሊ። የስ። Holy, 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 Lord of Sabaoth, heaven and earth are full of your glory and honor. Have mercy on us, O God the Father, the Pantocrator. O Holy Trinity, have mercy on us. O Lord God of hosts, be with us. For we have no helper in our hardships and tribulations but you. Absolve, forgive, and remit, O God, our transgressions, those which we have committed willingly and those which we have committed unwillingly, those which we have committed knowingly and those which we have committed unknowingly, the hidden and the manifest. O Lord, forgive us for the sake of your holy name, which is called upon us. Let it be according to your mercy, O Lord, and not according to our sins. Amen. Hallelujah. በከመ ምሕረትከ አምላክነ ወአኮ በከመ አበሳነ። በከመ ምሕረትከ አምላክነ ወአኮ በከመ አበሳነ። በከመ ምሕረትከ አምላክነ ወአኮ በከመ አበሳነ። ኦ ጐይታ፣ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጐይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣእናዮ ንስኻ ርህሩህን መፍቀር ሰብእን ስለ ዝኾንካ፣ ምእንቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ኸኣ ናይ ሰላም መልኣኽካ ለኣኸልና። ብጸጋን ብርህራሄን እቲ እቲ መፍቀር ሰብ ዝኾነ ሓደ ወድኻ ጐይታና ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብኡን ምስኡን ክብርን ውዳሴን ግርማን ዘሎካ ማዕረኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ ሕጅን ንዘለኣለም ዓለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጐይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላእኻን ርሕሩሕ ነቶም ኣነ ዝቐዳማዮም ሓጢኣተኛታት እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞት ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም፣ ኦ ጐይታ፣ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና፣ መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያት ልብን ርኣና። ብህልውንኦም ክንዕቆብ ብቅዱሳን መላእኽትኻ ሓልወና፣ ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ዝፈጠርካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ፣ ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ፣ ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ቡሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ፣ ፍስሕቲ ደስ በልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ረቡዕ ሊጦን። ኦ ጐይታ ምሕረትካ ኣብ ልዕሌና ቀልጢፋ ትውረድ፣ ብርሃን ገጽካ ድማ ኣብ ነፍስና ይኹን። ዘድሕነና ምሕረትካ ይምጻእ፣ ዘሐጉሰና ሕያውነትካ ይገለጽ። ኦ ጐይታ ካብ ኩሉ እኩይ ካብ ኩሉ ስሕተትን ሓልወና። ከምቲ እተዛረብካዮ ድማ ተቐበለና። ኣብ መንጎናን ኣብ መንጎኻን ሰላም ግበር። ንተጋገየ ናባኻ እትመልሶ እትኽእል ንስኻ ኢኻ እሞ ኣብቲ ቁጽሪ ዘይብሉ ቦታኻ ንሰግደልካ ኣሎና። ናባኻ ኣብ ዝኦናሉ ግዜ ትሰምዓና፣ ድኻምና ትጸውር፣ ንሓጢኣትና እትዕገስን ንስኻ ኢኻ። ከመይ እግዚኣብሔር ኣምላኽና ንስኻ መሓሪ ኢኻ። ጸልዩ። ኣብ ሰማያት እትነብር ኣቦና። እስመ መሓሪ ኣንተ እግዚኣብሔር ኣምላክነ። ጸልዩ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ኣድሕነና እምበር ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ፣ ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ፣ ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ቡሩኽ እዩ። ምልእተ ጸጋ እግዚኣብሔር ምሳኺ እዩ፣ ፍስሕቲ ደስ በልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንስኻ ኩሉ ግዜ ወዲ ኣብ ስለ ዝኾንካ ናብዛ ዓለም ዝተገለጽካ ንደቂ ሰብ ክትከናኸንን ከተዕብን ኢኻ። ንሕሩያትካ ሰናያት ንስኻ ኢኻ እሞ ንዓይ ንባርያኻ ኩሉ ሳዕ ሰናያትካ ሃበኒ። ንህዝብኻ ምድሓን ንስኻ ኢኻ ክትረአ ብፍቓድካ ተገለጽካ። ከማኻ ከም መሓርን ቅዱስን ኣምላኽ መን ኣሎ? ሕጂ ድማ ከም ብዝሒ ፍቕርኻ ይቕረ በለልና፣ ከም ዕቤት ምሕረትካ ድማ ኣበሳና ደምስስ፣ ሎምን ኩሉ ሳዕን ንዘለኣለም ዓለም ኣሜን። ይእዜኒ ወዘልፈኒ ወለዓለመ ዓለም። ኣሜን። ናይ ሰርክ ሊጦን። ኦ ኣብ ኪሩቤል ትነብር ኣምላኽና፣ ብመላእክቲ ትምስገንን ትውደስን፣ ናብ ቅዱስ ማሕደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ንሓስብ፣ ናይ ሰርክ ምስጋና ክንውፍየልካ። ንስኻ ናይ ኩልና ምሕጽንታን ልማኖን ተቐበል። ሰማያዊ ምስጢርካ ነስተውዕል፣ ሰናይ ጨና መኣዛ ብእምነት ሃበና። ንኩልና ብዘይ ምጭናቕን ብዘይ ስዕረትን ብዘይ መዕንቀፍን ሓሉ። ሓሉ። ነእጋርና ካብ መንደላሃጽ፣ ነዒንትና ድማ ካብ ድምዓት፣ ነፍስና እውን ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመሩኻ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሳዕን ይእዜኒ ወዘልፈኒ ወለዓለመ ዓለም። ኣሜን። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ። እግዚኦ ተሣሃለነ። በእንተ ሥላሴከ። እግዚኦ ተሣሃለነ። በእንተ ህላዌከ። እግዚኦ ተሣሃለነ። በእንተ ርደትከ። እግዚኦ ተሣሃለነ። በእንተ ትስብእትከ። እግዚኦ ተሣሃለነ። በእንተ ልደትከ። እግዚኦ ተሣሃለነ። በእንተ ማሕፀና ዘጾረከ። እግዚኦ ተሣሃለነ። በእንተ አእዳዊሃ ለገሰሳከ። እግዚኦ ተሣሃለነ። በእንተ አብራኪሃ ለሐቀፋከ። እግዚኦ ተሣሃለነ። በእንተ አጥባቲሃ ለሐፀናከ። እግዚኦ ተሣሃለነ። በእንተ ከናፍሪሃ ለሰዓማከ። እግዚኦ ተሣሃለነ። በእንተ ዘባና ዘሐዘለከ። እግዚኦ ተሣሃለነ። በእንተ አእጋሪሃ ለአንሰሰዋ ምስሌከ። እግዚኦ ተሣሃለነ። በእንተ ግዝረትከ። እግዚኦ ተሣሃለነ። በእንተ ጥምቀትከ። እግዚኦ ተሣሃለነ። በእንተ ጾምከ። እግዚኦ ተሣሃለነ። ሕማምከ። እግዚኦ ተሣሃለነ። ትእኅዞትከ። እግዚኦ ተሣሃለነ። በእንተ ጽፍዓትከ። እግዚኦ ተሣሃለነ። በእንተ ዘሰለቡ ክዳነከ። እግዚኦ ተሣሃለነ። በእንተ ቅሥፈትከ። እግዚኦ ተሣሃለነ። በእንተ ኵርዓትከ። እግዚኦ ተሣሃለነ። በእንተ ቀኖትከ። እግዚኦ ተሣሃለነ። በእንተ ስቅለትከ። እግዚኦ ተሣሃለነ። ሞትከ። እግዚኦ ተሣሃለነ። በእንተ ርግዘተ ገቦከ። እግዚኦ ተሣሃለነ። በእንተ ውኅዘተ ደምከ። እግዚኦ ተሣሃለነ። በእንተ ግንዘትከ። እግዚኦ ተሣሃለነ። በእንተ ዝኅርከ። እግዚኦ ተሣሃለነ። በእንተ ብካያ ለእምከ። እግዚኦ ተሣሃለነ። በእንተ ሐዘና ለእምከ። እግዚኦ ተሣሃለነ። በእንተ ገዓራ ለእምከ። እግዚኦ ተሣሃለነ። በእንተ ትንሣኤከ። እግዚኦ ተሣሃለነ። በእንተ ዕርገትከ። እግዚኦ ተሣሃለነ። በእንተ ሥጋከ ወደምከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። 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 ተሳሃለን። እግዚኦ መሃረነ፣ እግዚኦ መሃከነ፣ እግዚኦ ተሳሃለን። ዘወረድከ እምሰማይ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘወረድከ እምሰማይ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘወረድከ እምሰማይ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘተሰባእከ እምቅድስት ድንግል በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘተወለድከ እማርያም በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘሰከብከ ውስተ ጎል በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘተጠብለልከ በኣጥርቅት በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ክርስቶስ። ዘተከደንከ ቆጽለ በለሶን በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘተገዘርከ ኣመ ሰሙን ዕለት በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘተምህርከ ከመ ሕፃን በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘልህቀ በበህቅ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘተኣዘዝከ ከመ ገብር በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘተጠመቀ በዮርዳኖስ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘጾምከ 40 መዓልተ ወ40 ሌሊተ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘተመከርከ በገዳም በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘኀረይከ ሐዋርያተ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአንሶሰውከ ውስተ ዓለም በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘመሃርከ ቃለ ወንጌል እንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘሐጸብከ እግረ አራኢከ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአኀዙከ ኣይሁድ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአሰሩከ ድኅሪተ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘሰሐቡከ ከመ በግዕ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘሐተቱከ ከመ ሰራቂ ወፈያት በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአቀሙከ ውስተ ዐውድ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘጸፍዑከ መልታሕቴከ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘሰለቡከ ክዳነከ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘቀሠፉከ ዘባነከ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአልበሱከ ከለሜዳ ዘለኢ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘተኰራዕከ ርእሰከ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአስተቄጸሉከ ኣክሊለ ሦክ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአጾሩከ መስቀለ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘቀነዉከ እደዊከ ወእገሪከ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘሰቀሉከ ዲበ ዕፅ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘኣስተዩከ ቢዓ ዘምስለ ሐሞት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተዓገሥከ ጽዕለተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጥዕምከ ሞተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘረገዙከ ገቦከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአውሐዝከ ደመ ወማየ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአውረዱከ እመስቀል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘገነዙከ ዮሴፍ ወኒቆዲሞስ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘወደዩከ ውስተ ዝሂር በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተንሣእከ በሣልስት ዕለት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘዐረገ ውስተ ሰማያት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘፈኖከ መንፈሰከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘትመጽእ ዳግመ በስብሐት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘትኴንን ሕያዋነ ወሙታነ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወነኀሥሥ ናስተበቍዕ ወንወድስ በተአምሪሃ ብዙኃ። ለእመ ጸባኦት ንጉሥ እለ ትነብሩ ተንሥኡ ወእለ ታረምሙ አውሥኡ። ማርያምሃ በቃለ ስብሐት ጸውዑ። ቆሞ ወአጽምዑ ተአምረ ድንግል ከመ ትስምዑ። ጸልዩ ቅድመ ሥላሴ ለቅድስት ድንግል መርዓተ አብ ወእመ በግዕ። ቡርክት አንቲ ማርያም ቡርክት አንቲ ማርያም ሠናይት አንቲ ማርያም ወቡሩክ ፍሬ ከርሥኪ መድኃኔ ኩሉ ዓለም። ኤሎሄ ኤሎሄ ዘአመ ትቤ በጽራሕከ ተማኅፀነ ምህላነ ስማዕ። ኦ እግዚኣብሔር አብ አኃዜ ኩሉ መሐረነ። ኦ ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ ስረይ ለነ። አልብነ ረዳኢ በጊዜ ምንዳቤ ወሐዘን እስመ ዘእንበሌከ ባዕደ ኢነአምን። ወለጻድቃንሰ እምግባሮሙ ትምህሮሙ ለነሰ ለለ አልብነ ምግባረ ሠናይ ለእመ መሐርከነ ውእተ አሚረ ትሰመይ መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሐረነ አብ። ሃሌሉያ። ተሣሃለነ መንፈስ ቅዱስ መሓሪ ተዘከረነ በሳል። መሓረነ ኣብ። ሃሌሉያ። ተሳሃለነ ወልድ። ሃሌሉያ። መንፈስ ቅዱስ መሓሪ ተዘከረነ በሳህልከ። ለከ ንፌኑ ስብሐተ ወለከ ነዐርግ አኮቴተ። መሓረነ መሓሪ ኃጢአተነ አስተስሪ። ወአድኅነነ። ወተማሕፀን ነፍስነ ወሥጋነ። ክርስቶስ ወልደ እግዚአብሔር። አምላክነ። ወመድኃኒነ። ኢየሱስ ክርስቶስ ተሳሃለነ። በብዝኃ ምሕረት። ደምስስ አበሳነ። ወፈኑ ሣህልከ ላዕሌነ። እምኀቤከ። ውእቱ ሣህል። ሃሌሉያ። መሓረነ ኣብ መሓሪ። ወተሳሃለ። ኣብ ሣህለከ መሓሪ። ኢታጥፍአነ ተዘኪረከ ዘትካት። ምሕረትከ። እስመ መሓሪ አንተ። ወብዙኅ ሣህልከ ለኵሎሙ እለ ይጼውዑከ። ይጼውዑከ በጽድቅ። ሰማዒ ወትረ። ከሃሊ ዘውስተ አድኅኖ። ከሃሊ ዘውስተ አድኅኖ። አምላክነ ጻድቅ እስመ ጽድቅ ቃሉ። ንስአሎ ለአብ። ይፈኑ ለነ ሣህሎ። እስመ አብ የአክል ለዘሰአሎ። ሃሌሉያ። ስብሐት ሎቱ ይደሉ። ሃሌሉያ። አኮቴት ሎቱ ይደሉ። ሃሌሉያ። ለክርስቶስ ለእግዚአ ኵሉ። ሃሌሉያ፣ ሃሌሉያ። ወይእዜኒ። መኑ ተስፋየ። እግዚአብሔር። ውስተ እዴከ እግዚኦ አማኀፅን ነፍስየ። አበ አምላከ ምሕረት። አማኀፅን ነፍስየ። አበ ንጉሠ ስብሐት። አማኀፅን ነፍስየ። በእግዝእየ ምግባር እኩይ ኣድኅና ለነፍስነ። ኀበ አምላከ ምሕረት አመ አሐፅን ነፍስየ። ኀበ ንጉሠ ስብሐት አመ አሐፅን ነፍስየ። እግዚእየ ወአምላኪየ አመ አሐፅን ነፍስየ። ምግባረ እኩይ ኣድኅና ለነፍስየ። ኀበ አምላከ ምሕረት አሐፅን ነፍስየ። ኀበ ንጉሠ ስብሐት አሐፅን ነፍስየ። በእግዚእየ ወአምላኪየ አሐፅን ነፍስየ። እምኵሉ ምግባረ እኩይ ኣድኅና ለነፍስየ። ንስአሎ። ንስአል። ናስተምህሮ። አምላክነ ጻድቅ እስመ ጽድቅ ቃሉ። ዘይክል ኵሎ ወአልቦ ዘይሰአኖ። አምላከ ነዳያን ረዳኤ ምንዱባን። ንሕነ ኀቤከ ተማኅፀነ። ዘይክል ኵሎ ወአልቦ ዘይሰአኖ። አምላከ ነዳያን አዛዜ ሕዙናን። ንሕነ ኀቤከ ተማኅፀነ። ዘይክል ኵሎ ወአልቦ ዘይሰአኖ። አምላከ ነዳያን ወተስፋ ቅቡጻን። ንሕነ ኀቤከ ተማኅፀነ። ወበከመ ዐቀብከነ እምነግህ እስከ ሠርክ ዕቀበነ እግዚኦ እምሠርክ እስከ ነግህ። ወበከመ ዐቀብከነ እምነግህ እስከ ሠርክ ዕቀበነ እግዚኦ እምሠርክ እስከ ነግህ። ወበከመ ዐቀብከነ እምነግህ እስከ ሠርክ ዕቀበነ እግዚኦ እምሠርክ እስከ ነግህ። ተሣሃልከ እግዚኦ ምድረከ። ሃሌሉያ። ስማዕ ጸሎተነ ወስእለተነ ወስረይ ኵሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኩ ጸሎቶ ወስእለቶ ለዕዝራ። ተወከፍ ምሕረተ። መላ ሰላመከ ሀበነ ወማእከሌነ ኢትርሐቅ። ወሚጥ መዓተከ እምኔነ። ሃሌሉያ። ሰአል ለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረድዎ ወገመድዎ ወዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብአ ነገሥት ረገጸ ምድሮ። አንሥአ እሙታን አባ ጊዮርጊስ በሰላም ዐደወ መንግሥተ ክብር ወረሰ። አርእየነ እግዚኦ ሣህለከ። ሃሌሉያ። ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ንዑ ንስግድ ኵልነ ኀበ ማርያም እምነ። ባርከኒ አባ እንሣእ በረከተከ በእንተ ሰላማ ለቅድስት ቤተ ክርስቲያን። አባ ባርከኒ እንሣእ በረከተከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ። አዕርግ ጸሎተነ ቅድመ መንበሩ ለንጉሥ ዐቢይ። ገብርኤል አብሰራ ለማርያም ወይቤላ ትወልድ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት ለሰላሙ። ንዒ ኀቤየ እንቲአየ ሠናይት ርግብየ መዓዛ አፉሃ ከመ ኮል ወኵሉ ነገራ በሰላም። ዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ አሐዱ ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ። ላዕሌክሙ አኀው። ንዑ ንስግድ ወንግነይ ላቲ፣ ንዑ ንትፈሣሕ ወንትሐሠይ ባቲ። እስመ እመ አምላክ ይእቲ ድንግልናቲሃ ክልኤቲ፣ ዛቲ ይእቲ ትንቢቶሙ ለነቢያት ሞገሰ ስብከቶሙ ለሐዋርያት እሞሙ ለሰማዕት ወእኅቶሙ ለመላእክት። ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት። በባሕር ወበቀላያት ለዓለመ ዓለም። አሜን። ሰላመ አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ሞገሰ መስቀሉ ወሀብተ ረድኤቱ ወትረ ኢይርሐቅ እምኔየ ወእምነ ኵልክሙ። እግዚኦ መሐረነ ክርስቶስ። መሐረነ ክርስቶስ። ክርስቶስ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። በእንተ ሚካኤል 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 መሐረነ ክርስቶስ። በእንተ ገብርኤል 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 መሐረነ ክርስቶስ። በእንተ ሩፋኤል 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 መሐረነ ክርስቶስ። በእንተ መላእክት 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 መሐረነ ክርስቶስ። በእንተ ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። ጻድቃን መሐረነ መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። በእንተ ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። ሰንበት መሐረነ ክርስቶስ። በእንተ ሰንበት መሐረነ በእንተ ሰንበት መሐረነ ክርስቶስ። በእንተ ሰንበት መሐረነ እግዚኦ መሐረነ ክርስቶስ። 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 ሰአሊ ለነ ማርያም ምሕረተ ወልድኪ ሐውጸነ ማርያም ሰአሊ ለነ ማርያም ለለሰዓቱ ተግባረ እደዊሁ ለወልድኪ ንጥፋእ በከንቱ ኩሎ መዓልተ ወኩሎ ሌሊተ ብዙኃ ኃጢአተ ዘገበርነ በእንተ ማርያም መካሪት እግዚኦ አውርድ ምሕረተከ በላዕሌነ። እግዚኦ አቅርብ መዓተከ እምኔነ። እግዚኦ ዕቀቦሙ ሎሙ ህዝበ ክርስቲያን። እግዚኦ አዕርግ ኣግብርቲከ ወአእማቲከ ኩሎም ክርስቶሳውያን። እግዚኦ ዕቀቦ ርእሰ ሊቃነ ጳጳሳቲነ ኣባ እንጠንዮስ። እግዚኦ ዕቀቦ ጳጳስነ መቃርዮስ። እግዚኦ ዕቀባ ሃገርነ ኤርትራ። እግዚኦ ዕቀባ ዛቲ ሃገር። እግዚኦ ዕቀባ ለመካንነ ደብረ ሰላም መድኃኔ ዓለም። ኣብ ምድሪ ዘሎ መዓት ኣቑረልና፣ ኣብ ኣርያም ዘሎ ምሕረት ኣውርደልና። ትሰምዕ ኣምላኽ እሞ ሰሚዕኻ ብዓይኒ ምሕረትካ ጠምተና። ወዲ ሰብ መወዳእትኡ እንተጸበቐ እሞ መወዳእታ ኩልና ድማ ጸብቐልና። እዛ ዓለም ብኹሉ ትሕለፍ እያ እሞ ካብዛ ዓለም ምስ ሓለፍና መወዳእታና ክጽብቕ፣ ገጽካ ክንርኢ፣ ምስ ቅዱሳንካ ክንጽንበር ንስኻ ሓግዘና። ዝሃብካና ዘመን እግዚኣብሔር ኣምላኽና፣ ዘመን ክጥቀመልና ዘይኮነስ ንሕና ነቲ ዘመን ክንጥቀመሉ፣ ንዓኻ ንኽብሪ ደው ክንብለሉ፣ መገዲ ድሕነት ድማ ክንጓዓዘሉ ንስኻ ሓግዘና። ቅዱስ እግዚኣብሔር ኣምላኽና፣ በዚ ሓድሽ ዓመት ድማ ኩሉ ኩነታት ዓለምና፣ ሕማም ይኹን ውግእን ወረ ውግእን ጭንቅን መከራን ኩሉ በዚ ሓድሽ ዓመት ሓድሽ ነገር ክትበና፣ ኩሉ በቲ ምስቲ እተወድእ ዓመት ዝሽግርን መከራን ክትውድኣልና ንልምነካ ኣለና። ብርሃነ ልደትካ ብደሓነ ሰላም ከም ዘብጻሕካ፣ ብርሃነ ጥምቀትካ ድማ ብደሓነ ሰላም ኣብጽሓና። ካብ ቅዱስ ዮሃንስ በረኸት ረድኤት ክፈለና። ብኢድ መላእኽትኻ ሓልወና። ኣብ ሓዘን ዘለዉ ጸናንዓልና። ተጨኒቖም ዘለዉ ርህወሎም። ጠምዮም ጸሚኦም ዘለዉ ንስዓዮም። ብስጋ ብነፍሲ እተኣስሩ ፍትሓዮም። ፋሕ ዝበሉ ድማ ኣክቦም። ሓዘን ዝኸበዶም ድማ ንሓዘኖም ደብስ። ኩሎም ዝወለድናዮም ባርኸልና። ንዓኻ ዝኾኑ ግበረልና። ወፊሮም ዘለዉ ደሓን የእትወልና። ገሾም ዘለዉ ድማ ደሓን ምለሰልና። ኣብ ሰማያት ትነብር ኣቦና፣ ስምካ ይቀደስ። መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት፣ ጎይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ምልእተ ጸጋ፣ እግዚኣብሔር ምሳኺ እዩ፣ ክስቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ። ስሉስ ቅዱስ መሐረነ። ስሉስ ቅዱስ መሐረነ። ስሉስ ቅዱስ ተሣሃለነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ናብ ፍቁር ወድኺ ጸልይልናን ለምንልናን። ሓጢኣትና ክሓድገልና። ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሳዕን ንዘለዓለም ዓለም። ተንሥእ። ተንሥእ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ኦ ጐይታና እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻን ንንጹሃን ሃዋርያትካን ነዚ ንስኻትኩም እትርእይዎ ዘለኹም ቅሩብ ብዙሓት ነቢያትን ጻድቃንን ደለዩ ግናኸ ኣይረኣዩን። ነዚ ንስኻትኩም ዝሰምዑ ዘለኹም ክሰምዑ ደለዩ ግናኸ ኣይሰምዑን። ናታትኩም ግና ዝርእያ ዘሎ ኣዒንትኹምን ዝሰምዓ ዘሎ ኣእዛንኩም ዝጻትዮ ዝበልካዮም ንኣና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ለሰሚዐ ወንጌል ቅዱስ። ወአንሰ ዘልፈ ምስሌከ አኀዝከኒ እዴየ ዘየማን በምክረ ዚአከ መራሕከኒ። ወአንሰ ዘልፈ ምስሌከ አኀዝከኒ እዴየ ዘየማን በምክረ ዚአከ መራሕከኒ። ወአንሰ ዘልፈ ምስሌከ አኀዝከኒ ዘየማን በምክረ ዚአከ መራሕከኒ። ዘልፈ ምስሌከ አጽፈኒ እዴየ ዘየማን በምክረ ዚአከ መራሕከኒ። አጽፈኒ እዴየ ዘየማን በምክረ ዚአከ መራሕከኒ። ሃሌሉያ። ቁሙ ወአጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ቅዱስ ዘሰብከ ዮሐንስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላኪየ ኩሎ ግዜ። ኩሉ ግዜ መሓረና፣ ኩሉ ግዜ ድማ ኣቕርበለልና። መንፈስካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓረቐና። ወዲ ሰብ መወዳእትኡ እንተጸበቐ እሞ፣ መወዳእታ ኩልና ጸብቐልና። እቲ ዝንበብ ቃልካ ድማ ንዓና እሞ፣ ንዓና ምዃኑ ተረዲእና፣ ኣብ ክንዲ ሓደ 30፣ 60፣ 100 ሰናይ ፍረ ክንፈርየሉ ብመንፈስ ዓቢና ናብ ሰማይ ክንጥምተሉ ንስኻ ሓግዘና። ካብ ቅዱስ ዮሃንስ ሃዋርያ በረኸት ረድኤት ክፈለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና፣ ንዝበደሉና በደሎም ከም ዝሓደግናሎም በደልናን ኣበሳናን እንደገና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት፣ ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንኣብ ወንጌለ መንግስት፣ መንግስተ ወጽድቆ ዘኣውፈነ ኣውፈይኩከ። መንግስተ ሰማያት ቀሪባ ኣላ እሞ እመኑን ተነስሑን። እዚ ቃል እዚ ናይ ጎይታናን መድሓኒናን ኢየሱስ ክርስቶስ እዩ። ንክብረ መንግስቱ ንዘለኣለም ዓለም ክብርን ምስጋናን ንዕኡ ይኹን። ወንጌል ዮሃንስ ምዕራፍ 8 ካብ ቁጽሪ 19 ክሳብ 24። ስለዚ ኸኣ ኣቦኻኸ ኣበይ ኣሎ በልዎ። ኢየሱስ ድማ ንዓይ ወይስ ነቦይ ኣይትፈልጡን ኢኹም። ንዓይ እንተ ትፈልጡኒ ግና ነቦይ እውን ምፈለጥኩሞ ነይርኩም ኢሉ መለሰ። ኢየሱስ ኣብ ቤተ መቕደስ ኣብ ጥቓ ሳጹን ምጽዋት ኮይኑ ክምህር ከሎ እዚ ቃል እዚ ተዛረበ። ግናኸ ግዜኡ ጌና ስለ ዘይበጽሐ ዝሓዞ የልቦን። ስለዚ ኢየሱስ ከም ብሓዱሽ ኣነ እኸይድ ኣለኹ፣ ክትደልዩኒ ኢኹም፣ ብሓጢኣትኩም ከኣ ክትሞቱ ኢኹም። ናብቲ ኣነ ዝኸዶ ንስኻትኩም ክትመጹ ኣይኮነልኩምን እዩ በሎም። ሽዑ ኣይሁድ ናብቲ ኣነ ዝኸዶ ንስኻትኩም ክትመጹ ኣይኮነልኩምን እዩ ምባሉስ ንነብሱ ደኾን ባዕሉ ክቐትላ እዩ በሉ። ንሱ ኸኣ ንስኻትኩም ካብ ታሕቲ ኢኹም፣ ኣነ ካብ ላዕሊ እየ። ንስኻትኩም ካብዛ ዓለም እዚኣ ኢኹም፣ ኣነ ካብዛ ዓለም እዚኣ ኣይኮንኩን። ኣነ ምዃነይ እንተዘይኣመንኩም ብሓጢኣትኩም ክትሞቱ ኢኹም እሞ፣ ስለዚ እየ ብሓጢኣትኩም ክትሞቱ ኢኹም ዝበልኩኹም በሎም። ብወዲ ዝኣምን ናይ ዘለኣለም ህይወት ኣለዎ። ንኣምን ቃለ ቅዱስ ወንጌል። ኪዳን ዘነክ መስዋዕት ዘሰርክ ዘነገሮሙ እግዚእነ ወአምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤሁ እሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ የሀሉ ምስለ ኩልነ ህዝበ ክርስቲያን ለዓለመ ዓለም። ቅዱስ ቅዱስ ኃያል ቅዱስ ሕያው ዘይመውት ዘተወልደ እማርያም። ቅድስት ድንግል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተጠምቀ በዮርዳኖስ። ወተሰቅለ። ዕፀ መስቀል ተሳለነ እግዚኦ። ቅዱስ ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሣልስት ዕለት። ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ በስብሐት ይኰንን ሕያዋነ ወሙታነ ተሣሃለነ እግዚኦ። ስብሐት ለአብ፣ ስብሐት ለወልድ፣ ስብሐት ለመንፈስ ቅዱስ። ይእዜኒ ወዘልፈኒ ለዓለመ ዓለም። አሜን ወአሜን። ለይኩን ለይኩን ቅዱስ ቅዱስ እግዚአብሔር ሕያው ተሣሃለ። ጸጋሁ ለእግዚአብሔር የሀሉ ምስሌክሙ። ምስለ መንፈስከ። ክትእዎ ለአምላክ ርቱዕ ይደሉ። መድሓን ነፍስናን ዝኾንካ ዘይትልወጥ ንኣኻ ንኣ መሰረት ጥበባትን ዓቃቢ ኣልባብናን ልብናና ዘብራህኻልና ጸልማት ሕልናና እውን ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፋት ተወፈየ ናይ ጥንቲ ሰብ ብመስቀል ወድኻ ኣድሓንካዮ፣ ብዘይጠፍእ ሓደስካዮ፣ ብትእዛዝካ ድማ ስሕተታት ጠፍአ፣ ነቲ ዝጠፍአ ደለኻዮ፣ ብሞት ወድኻ እንተበጀኻዮ። ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ንሴብሐከ እግዚኦ። ጐይታ ንውድሰካ ኣሎና። ሊቃነ መላእክቲ ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። ጐይታ ዘኣጋእዝቲ ብኣኩዴትን ብማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምጽሓን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ እወ እቲ ባህሪ ሰብ ንምድሓን ብስጋ እተገልጸ ቃል ካብ ኣርዑት ሓጢኣት ሓራ ዘውጽኣና ወድኻን ፍቑርካን ጐይታና ኢየሱስ ክርስቶስ እዩ። ስለዚ ኦ ጐይታ ንሕና ባሮትካ ንውድሰካ ኣሎና። ንዌድሰከ ጐይታ፣ ንዓኻ ካብ ማዕምቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ ንጭኑቕ መንፈስ ሸለል ዘይበለ፣ ነቶም እተሰዱ ዝቕበሎምን ዝረዶምን፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሕን ጥሙያት ዝሓሊ፣ ንግፉዓት ዝብቀለሎም፣ ዓርኪ ምእመናን ንጻድቃን ዝምስክረሎም፣ ንንጹሃን መሕደሪኦም ብጽድቂ ንዝጽውዕዎ ሰማዒ፣ ንመበለት ከዳን ዘኽታማት ዝኣሊ፣ ነታ ኣብ ምዕራብ ምስጋና እምነትን ጉባኤ መንፈስን ሃብቲ ጸጋን ሓይልን ክትከውን ተኸላ ቤተ ክርስቲያን ቅኑዕ መራሒ ዝህብ፣ ኦ ጐይታ፣ ከይዕረፍና ኩሉ ሳዕ ንኣኻ እናወደስና፣ ብኡ ኣምሳል መንግስትኻ ብልባትና ንምስል ኣለና። ብኣኻን ብፍቕሪ ወድኻን ጐይታና ኢየሱስን ብምስጋናን ጽንዓቱን ዘለካ ንዘለኣለም ኣለም። እግዚእነ ኢየሱስ ዘቦቱ ለከ ስብሐት ወኢዝ ለዓለመ ዓለም። ኣሜን። ስብሐት ለአብ ለዘአንቅሀነ እምክቡድ ንዋም። ይደሉ። ስብሐት ለወልድ ለፈወሰነ እምጽኑዕ ሕማም። ይደሉ። ስብሐት ለመንፈስ ቅዱስ ለዘሐወጸነ እምአርያም። ይደሉ ለመንፈስ ቅዱስ። አሜን ይበሉ መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ቅዱስ እግዚኣብሔር ኣምላኽና፣ ከም ምሕረትካ እምበር ከም በደልና ኣይትኺደና። ወዲ ሰብ መወዳእትኡ እንተጸበቐ እዩ እሞ፣ ሓጢኣትና ደምሲስካ፣ ኣበሳና ኣርሒቕካ፣ መወዳእታ ኩልና ኣጸብቐልና። ዘመኑ ዘመን ምሕረት፣ ዘመን ሰላም፣ ዘመን ዕርቂ፣ ዘመን ምውዳቕና ፈሊጥና ብንስሓ እንትንስኣሉ፣ ዘመን ምርሓቕና ፈሊጥና ድማ ገጽና መሊስና ናባኻ እንቐርበሉ ዘመን ግበረልና። ብሓሳብና እንልወጠሉ፣ ኣእምሮና ዝሕደሰሉ፣ ኣረጊት ህይወት ደርቢና ሓድሽ ህይወት እንሕዘሉ ዘመን ግበረልና። ብርሃነ ልደትካ ብደሓነ ሰላም ከም ዘምጻሕኻ፣ ብርሃነ ጥምቀትካ ድማ ብደሓነ ሰላም ኣብጽሓና። ካብ ቅዱስ ዮሃንስ ወንጌላዊ በረኸት ረድኤት ክፈለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና። ካብ ኩሉ ክፉእ ኣድሕነና እምበር ናብ ፈተነ ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማሕጸንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍጽህቲ ደስ ይበልኪ። ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ከመይ ውዒልኩም? ከመይ ኣምሲኹም? ኩልኹም ኣቦታትን ኣዴታትን ኣሕዋትን ኣሓትን ኣብ እተፈላለየ ቦታ ኾንኩም ብመራኸቢ ብዙሃን ነዚ ናይ ምሸት ናይ ሰርኪ ጸሎተ ምህለላ ሓቢርኩምና ዘምሰኹም ኣብ ዘዘለኹሞ ሰላም እግዚኣብሔር ንዓኻትኩም ይኹን። እግዚኣብሔር ኣምላኽና ሰናይ ፍቓዱ ኮይኑ ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ዝወሰኸና፣ ነታ ዝሃበና ሰዓትን መዓልትን ድማ ኣብ ዘዘለናዮ ኮይንና ንምስጋና፣ ንጸሎት፣ ብዝገበረልና ከነመስግኖ፣ ብዝደለናዮ ክንልምኖ፣ ብዝኣበስናዮ ድማ ይቕረ በለልና ክንብሎ፣ ብጸሎት ክንነቅሕ ሓይሊ ስለ ዝሃበና ክብርን ምስጋናን ንዕኡ ይኹን። ተማህለልናዮ ምህልላ፣ ዘብጻሕናዮ ጸሎት ድማ ከም ቃሉ ይግበረልና። ድለዩ ክትረኽቡ፣ ጸውዑ ክትስምዑ፣ ማዕጾ ኳሕኳሕ ኣብሉ ክኽፈተልኩም ኢልካና ኢኻ እሞ፣ ከም ቃልካ ድማ ለመናና ሰሚዕኻ ምሕኹሓና ክትከፍት፣ ለመናና ክትቅበል፣ ዝደለናዮ ክትበና ድማ እግዚኣብሔር ኣምላኽና ሕጂ እውን ንዓኻ ንምዕቆበካ ኣሎና። ኣቐድም ኣቢልና ወንጌል ዮሃንስ ምዕራፍ 8 ካብ ቁጽሪ 19 ክሳብ 24 ኣንቢብና ነርና። ደጊመ ከንብባ እየ። ስለዚ ኸኣ ኣቦኻ ኣበይ ኣሎ በልዎ። ኢየሱስ ድማ ንዓይ ወይስ ነቦይ ኣይትፈልጡን ኢኹም፣ ንዓይ እንተ ትፈልጡ ግና ነቦይ እውን ምፈለጥኩሞ ነርኩም ኢሉ መለሰ። ኢየሱስ ኣብ ቤተ መቕደስ ኣብ ጥቓ ሳጹን ምጽዋት ኮይኑ ክምህር ከሎ እዚ ቃል እዚ ተዛረበ። ግናኸ ግዜኡ ጌና ስለ ዘይበጽሐ ዝሓዞ የልቦን። ስለዚ ኢየሱስ ከም ብሓዱሽ ኣነ እኸይድ ኣለኹ፣ ክትደልዩኒ ኢኹም፣ ብሓጢኣትኩም ከኣ ክትሞቱ ኢኹም፣ ናብቲ ኣነ ዝኸዶ ንስኻትኩም ክትመጹ ኣይትኽእሉን ኢኹም በሎም። ሽዑ ኣይሁድ ናብቲ ኣነ ዝኸዶ ንስኻትኩም ክትመጹ ኣይኮነልኩምን እዩ ምባሉስ ንነብሱ ደኾን ባዕሉ ክቐትላ እዩ ኢሉ በሉ። ንሱ ኸኣ ንስኻትኩም ካብ ታሕቲ ኢኹም፣ ኣነ ኸኣ ካብ ላዕሊ እየ። ንስኻትኩም ካብዛ ዓለም እዚኣ ኢኹም፣ ኣነ ካብዛ ዓለም እዚኣ ኣይኮንኩን። ኣነ ምዃነይ እንተ ዘይኣመንኩም ብሓጢኣትኩም ክትመቱ ኢኹም እሞ፣ ስለዚ እየ ብሓጢኣትኩም ክትመቱ ኢኹም ዝበልኩኹም በሎም። ብወዲ ዝኣምን ናይ ዘለኣለም ህይወት ኣለዎ። ከም ፍቓድ እግዚኣብሔር ኣምላኽና ካብዛ ዘንበብናያ ወንጌል ዮሃንስ ምዕራፍ 8 ቁጽሪ 23፣ ንሱ ኸኣ ንስኻትኩም ካብ ታሕቲ ኢኹም፣ ኣነ ካብ ላዕሊ እየ። ንስኻትኩም ካብዛ ዓለም እዚኣ ኢኹም፣ ኣነ ካብዛ ዓለም እዚኣ ኣይኮንኩን ዝብል ጌርና ነዚ በዓል ዝምልከት ቁሩብ ክንመሃር ኢና እሞ፣ ዝምህር እግዚኣብሔር፣ ዝገንሕ እግዚኣብሔር፣ ዝግስጽ እግዚኣብሔር፣ ዝመክር ድማ እግዚኣብሔር እዩ እሞ፣ ኣብዛ ሰዓት እዚኣ ኣባይ ሓዲሩ ንዓይ ንዓኹም ክገንሓና፣ ክግስጸና፣ ክመኽረና፣ ክምህረና እግዚኣብሔር ኣምላኽና ሰናይ ፍቓዱ ይኹነልና። ናቱ እምበር ናተይ ከይዛረብ ብጸሎት ዘኩሩኒ። ንእንሰምዕ ኩልና ድማ እግዚኣብሔር ኣምላኽና ናይ መንፈስ መሳኹቲ ኣእዛንና ክኸፍት ፍቓዱ ይኹነልና። ንሱ ኸኣ ንስኻትኩም ካብ ታሕቲ ኢኹም፣ ኣነ ካብ ላዕሊ እየ። ንስኻትኩም ካብዛ ዓለም እዚኣ ኢኹም፣ ኣነ ካብዛ ዓለም እዚኣ ኣይኮንኩን። ሎመዓልቲ ብቤተ ክርስቲያንና ኣቋጻጽራ 4 ጥሪ ኮይኑ፣ ነቲ ብዙሕ መጸውዕን ብብዙሕ ዝግለጽን ቤተ ክርስቲያን ብብዙሕ ትጽውዖ ቅዱስ ዮሃንስ ወንጌላዊ፣ ዮሃንስ ሃዋርያ፣ ዮሃንስ ወዲ ዘብዴዎስ፣ ዮሃንስ ወልደ ነጎድጓድ፣ ዮሃንስ ፍቁረ እግዚእ፣ ዮሃንስ ድንግል፣ ዮሃንስ ኣቡ ቀለምሲስ ኢላ ብዙሕ መጸዋዕታ፣ እዚ ብውሕዱ እዩ እትጽውዖ ቤተ ክርስቲያንና። እዚ ዕለት እዚ ዓቢ በዓል እሱ ዝኸብረሉ እዩ። ከምቲ ቅዱስ ዮሃንስ ብብዙሕ ይግለጽ ዝበልናዮ ድማ ካብ ብብዙሑ ብውሕዱ ኣብ ድራር ጎይታ፣ ኣብ ኣፍ ልቢ ጎይታ ኮይኑ መን እዩ ዘትሕዘካ ኢሉ ንጎይታ ዝሓተቶ ዝያዳ ድማ ካብቶም ሰለስተ ያዕቆብን ጴጥሮስን ዮሃንስ ድማ ሓደ ቅርቢ ንጎይታ ቀረባ ዝነበረ፣ ኩሎም ኣብቲ ዓርቢ መዓልቲ ፋሕ ኢሎም ተኹላ ከም ዝኣተወን ኣባጊዕ ፋሕ ክብሉ ከለዉ፣ ኣብ ግዜ ስቕለት ምስ ኣዴና ቅድስቲ ድንግል ማርያም ኣብ እግሪ መስቀል ዝተረኽበ፣ ኣብ እግሪ መስቀል ደው ዝበለ፣ ንኣዴና ቅድስቲ ድንግል ድማ ካብ ጎይታናን ኣምላኽናን መድሓኒናን ኢየሱስ ክርስቶስ፣ ኣታ ወዲ እንሆ ኣዴኻ፣ ኣቲ ሰበይቲ እንሆ ወድኺ ተባሂሉ ሕድሪ ተቐቢሉ፣ ነዴና ቅድስቲ ድንግል ማርያም ድማ ናብ ቤቱ ሒዝዋ ዝኸደ ዓቢ ኣቦ፣ ዓቢ ሃዋርያ፣ ዓቢ ድማ ወንጌላዊ እዩ። ዮሃንስ ወንጌላዊ፣ ብዓብይኡ ወንጌል ዮሃንስ፣ ከምኡ እውን ሰለስተ መልእኽትታት፣ ቀዳማይ፣ ካልኣይ፣ ሳልሳይ፣ ራእይ ዮሃንስ፣ ከምኡ እውን ካብቲ 14 ቅዳሴ ሓደ ቅዳሴ ዝጸሓፈ ኣቦ እዩ። ኣብ ደሴት ፍጥሞ ዝተኣስረ፣ ተኣሲሩ ከሎ ድማ ንመጻኢ ከም ትንቢት ርእዩ ራእይ ዮሃንስ ዝጸሓፈ ኣቦ እዩ። ቅዱስ ዮሃንስ ወንጌላዊ ከምቲ ናይዚ ዕለት እዚ ስንክሳር ቤተ ክርስቲያንና ዝምህረና፣ ብዕጫ በጺሕዎ ሃገረ ስብከቱ ወይ ድማ ንሱ ወንጌል ክዘርኣሉ፣ ሰባት ከድሕነሉ፣ ሰባት ድማ ናብ ክርስቶስ ከምጽኣሉ ዝተመደቦ ወይ ድማ ብዕጫ ዝበጽሖ መን እዩ ነይሩ? ኣብ እስያ እዩ ነይሩ። እቲ ዮሃንስ ዝኸዶ ቤት ሃገር ሕሱማት ሰባት፣ መምለኽቲ ጣዖት፣ ንኣምላኽ ዘይፈልጡ፣ ኣብ ዝተፈላለየ ቅርጻ ቅርጺ ዝሰግዱ ዝነበሩ፣ ኣብኡ እውን ስለ ወንጌል፣ ስለ ክርስቶስ፣ ስለ ክርስትና ክንደይ ሽግርን መከራን ዝረኣየን ዝተቐበለን ኣቦ እዩ ነይሩ። በረኸቱ ይሕደረና። ዮሃንስ ወንጌላዊ እናበልና ክንጽውዖ ጥራሕ ዘይኮንና፣ እሱ ዝጸሓፎ ድማ ጥራሕ ከነንብብ ደይኮንና፣ እንታይ ደኣ ስርሑ ክንሰርሕ ናይ ዘመንና ዮሃንስ ወንጌላዊ ክንከውን ድማ እግዚኣብሔር ይደልየና። ምእንቲ ወንጌል ኢሉ ዮሃንስ ምስቲ ተምሃራዩ ኣፕቶሮኮርዮስ ዝበሃል ምእንቲ ወንጌል ክሰፍሕ፣ ምእንቲ ሰባት ክድሕኑ፣ ኣብ እንዳ ሮምና ዝተባህለት ሕስምቲ ሰበይቲ ምስቲ ወደ መዝሙሩ እንታይ ኮይኖም ተቖጽሩ እዩ ዝብለና? ሰራሕተኛታት ኮይኖም ተቖጽሩ። ሰሪሖም ገንዘብ ከምጽኡ፣ ሰሪሖም ብስጋ ክረብሑ፣ ሰሪሖም ድማ ንብረት እዛ ዓለም እዚኣ ከጥርዩ ኣይነበረን። ግን ንድኹም ብድኻሙ፣ ነቲ ክትበጽሖ ዝግብኣካ ድማ በቲ ናቱ ድኻም ኣቲኻ ካብ ክሕደት ናብ እምነት፣ ካብ ጣዖት ድማ ናብ ኣምላኽ ንምምላስ ምስቲ ተምሃራዩ ሰራሕተኛ ኮይኖም ኣብኡ ክሰርሑ ከለዉ እንታይ እዩ ዝብለና? ሓደ ወዲ በዓል ስልጣን እንታይ ኮነ? ሞተ። እግዚኣብሔር ብኹሉ እዩ ዝዛረብ። ክመልሰካ ተደልዩ፣ ክምህረካ ተደልዩ፣ ብሕማም ምህረካ፣ ብሞት ምህረካ፣ ብሓዘን ምህረካ፣ ብጸበባ ብዝተፈላለየ ነገር ምሂሩ ድማ ይመልሰካ እዩ። ወዲ እቲ መኮነን ምስ መተ ሰባት ዋይ ዋይ ክብሉ፣ ሰባት ክሓዝኑ፣ ሰባት ድማ መንእሰይ መይቱ ኢሎም ክጭነቑ፣ ሓዘኖም ከኽብዱ፣ ብኽያቶም ከምርሩ ከለዉ፣ ዮሃንስ ሃዋርያ መጺኡ ግና ብስም ጎይታና ኢየሱስ ክርስቶስ ተንስእ እብለካ ኣለኹ ኢሉ ነቲ ጎበዝ፣ ነቲ መንእሰይ ምስ ጸውዖ፣ ተፋላልየን ዝነበራ ስጋን ነብስን እንደገና ተራኺበን ድማ እቲ ምዉት ዝብከዮ ዝነበረ ድማ ህያው ኮነ። ክብርን ምስጋናን ንእግዚኣብሔር ኣምላኽና ይኹን። እቲ ኣቦ እቲ ምዉት ድማ ሞት ወዱ እምበር ሞት ምትንስኡ ይሰምዐን። ወድኻ መይቱ ምስ በልዎ ድማ እቲ ኣቦ ድማ ሰንቢዱ ጣዕ ኢሉ ሞተ። መጺኡ ዮሃንስ ወንጌላዊ ድማ ልክዕ ከምቲ ንወዱ ዘተንስኦ ብስም ኢየሱስ ክርስቶስ ተንስእ ኢሉ ድማ ኣተንስኦ። ክብሪ ንኣምላኽ ይኹን። እቲ ሓይሊ ናይ መን እዩ? ሓይሊ ናይ መድሃኒ ኣለም እዩ። መድሃኒ ኣለም ክሰርሕ እንተ ደኣ ኮይኑ ግና ሰራሕተኛታት ቅኑዓት ኣመንቲ ኮይንና ድማ ከም ዮሃንስ ክንርከብ ግብኣና። ምኽንያቱ ቅዱስ ዮሃንስ ከምቲ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ከም ኣርእስቲ ኢልና ዝጠቐስናያ፣ ንስኻትኩም ካብ ታሕቲ ኢኹም፣ ኣነ ካብ ላዕሊ እየ። ንስኻትኩም ካብዛ ዓለም እዚኣ ኢኹም፣ ኣነ ግና ካብዛ ዓለም እዚኣ ኣይኮንኩን ዝበለ ዮሃንስ መጥምቅ፣ ዮሃንስ ወንጌላዊ ድማ ነዚ ቃል እዚ መሰረት ገይሩ ናይ ላዕሊ እምበር ናይ ታሕቲ ነበረን፣ ናይ ሰማይ እምበር ናይ ግዚኡ ናይ ምድሪ ኣይነበረን። ዝንኡ ነብሳት ድማ ነቲ ኩሉ ርእየን። ምኽንያቱ እቶም ዓይኒ ከለዎም ዘይርእዩ፣ እዝኒ ከለዎም ዘይሰምዑ፣ ኣፍንጫ ከለዎም ዘየሸትቱ፣ ኣእጋር ከለዎም ዘይኸዱ፣ ኣእዳው ከለዎም ድማ ዘይድህስሱ፣ ዝተፈላለዩ ጣዖታት ዝነበሩ፣ ምዉት ከተንስኡ ጸዊዕኻዮም እውን ኣይሰምዑን እዮም ነይሮም። ኣብቲ ሃገር ግና ካልእ ታሪኽ ተሰርሐ። መሊሱ ሓደ ወዲ ን12 ዓመት ዝኣክል ኣብ ዓራት ዝደቀሰ፣ ድኑስ፣ መውዓሊ ትብኣ፣ መሕደሪ ትብኣ፣ ኣብኣ በልዕ፣ ኣብኣ ድማ ጽያፉ ዝኸተላ ዝነበረ ንቅዱስ ዮሃንስ ምስ ረኣዮ፣ እቲ ሕሙም እንታይ በለ እዩ ዝብለና ኣብቲ ስንክሳር? ኦ ናይ ክርስቶስ ሃዋርያ መሓረኒ በሎ ይብለና። እቲ ዝምሕር ግን መን እዩ? መድሃኔ ዓለም እዩ። ከምኡ ምስ በሎ ቅዱስ ዮሃንስ ከኣ እምነቱ ርእዩ ብስም ኢየሱስ ክርስቶስ ተንስእ ኢሉ ከም ዘሕወዮ እሞ እቲ ዝሓወየ ሕሙም ድማ ብጎይታ ኣመነ ብለና። ክብሪ ንኣምላኽ ይኹን። እግዚኣብሔር ኣምላኽና ነዚ እዩ ዝመስል። መንክር እግዚኣብሔር፣ እግዚኣብሔር መንክር እዩ ኣብ ቅዱሳኑ። መንክር እግዚኣብሔር በላዕለ ቅዱሳኑ። እዚ ዕለት እዚ፣ እዚ ዝመስል ዮሃንስ ወልደ ነጎድጓድ፣ ዮሃንስ ወንጌላዊ በዚ ዕለት እዚ ወዲ 90 ዓመት ምስ ኮነ ይብለና። እዚ ኩሉ ክንብሎ ዝጸናሕና ካብቲ ብዙሕ ዝገበሮ እንታይ እዩ? ቁሩብ እዩ። ኣብ ባሕሪ ብመርከብ ክኸይድ ከሎ ኣብ ባሕሪ ድማ ማዕበል ተላዒሉ ነታ ዝነበርዋ መርከብ ፍልይልይ ኣቢሉ ምስ ሰባበራ፣ እቲ ወደ መምህሩ ኣብሮኮሮስ ሓንቲ ዕንጨቲ ሉሕ ሒዙ ናብቲ ደሴት ክግፋዕ ከሎ፣ ዮሃንስ ሃዋርያ ግና 40 መዓልትን 40 ለይትን ምስቲ ባሕሪ፣ ምስቲ ማዕበል እናተጋፍዐ፣ እናተቓለሰ ኣብቲ ማእኸል ባሕሪ ከም ዝጸንሐ፣ ድሕሪ 40 መዓልትን 40 ለይትን ግና ናብቲ ወደ መዝሙሩ ዘለዎ እቲ ማዕበል ገፍዖ እሞ ኣብኡ ተራኸቡ፣ ብሓጎስ ድማ ተሰዓዓሙ። ብድሕሪ እዚ ዮሃንስ ኣብ ኤፌሶን እዩ ነይሩ። ካብ ኤፌሶን ቁሩብ ውፅእ ኢሉ ግን ነቲ ተምሃራዩን ንኽልተ ካልኦት ካብ ኣሕዋትን እንታይ ኢልዎም? መኹዓቲ ሒዝኩም ሰዓቡኒ፣ ደድሕረይ ምፁ ኢልዎም። ደድሕሪኡ ምስ ወፁ ኣብ በረኻ ድማ ጉድጓድ ኩዒቶም፣ ብድሕሪኡ ዮሃንስ እንታይ ኢልዎም? ኢዱ ዘርጊሑ ናብ ሰማይ ጸለየ እሞ ነቶም ሰለስተ ድማ ናብ ዓዲ ክምለሱ ኣዘዞም ይብለና። ንሳቶም ናብ ዓዲ ኸይዶም፣ ኣብ ዓዲ ኸይዶም ግን ስቕ ኣይበሉን። ንኹሉ ህዝቢ ነጊሮም፣ ምኽንያቱ ጽላሎም ምዉታቶም ብሓይሊ ኣምላኽ ዘተንስኣሎም፣ ሕሙማኖም ብሓይሊ ኣምላኽ ዝፍውሰሎም ዝነበረ ኣብ በረኻ ገዲፎሞ ምስ መጹ፣ ጉድጓድ ኩዓቱ ኢልና ኣብ በረኻ ገዲፍናዮ መጺና ኢሎም ንብዙሕ ህዝቢ ኣብኡ ምስ ነገሩ፣ እቶም ብዙሓት ህዝቢ ድማ ናብቲ ዝተዃዕተ ጉድጓድ፣ ናብቲ ንዮሃንስ ዝገደፍዎ መሪሖሞም ምስ መጹ፣ ኣብኣ እንታይ እያ ጸኒሓ? ሓንቲ ክዳንን ሓንቲ ሳእንን ጥራሕ እዮም ረኺቦም። ቅዱስ ዮሃንስ ሃዋርያ ከምቶም ካልኦት ሃዋርያት ብግፍዒ፣ ብሰይፊ፣ ብስቕለት፣ ብኻልእ ኣማውታ ኣይሞተን። ብኸምኡ ኣይሞተን። ምኽንያቱ እንታይ ኣሎ? ከምዚ ዓረገ እውን ይንገር። ምኽንያቱ ኣብታ ዝኣተዋ ጉድጓድ ካብ መቓብር ብጀካ ከምቲ ናይ ጎይታ መጋንዝ ጥራሕ ዝጸንሐ፣ ብጀካ ክዳንን ሓደ ሳእንን ኣይጸንሐን። ኣብዚ ምድሪ ክንደይ እዩ ጸኒሑ? 90 ዓመት እዩ ጸኒሑ። በረኸቱ ይኽፈለና። 90 ዓመት ምጽንሑ ኣይኮነን ዘገርመና። ኣዳም እውን እኮ 930 ዓመት ኣብዛ ዓለም ጸኒሑ ነይሩ እዩ። እሞ ኣቦታት፣ ኣዴታት፣ ኣሕዋት፣ ኣሓት፣ ንሕና ድማ ሎሚ ታሪኽ ከነጽንዕ ጥራሕ ዘይኮንና፣ ታሪኽ ክንገብር ኢና ንድለ ዘለና። ዮሃንስ ዝገበሮ ክንገብር፣ ንዮሃንስ ክንመስል፣ ኣብ ዘመንና ንክርስቶስ ከም በዓል ዮሃንስ ኮይንና ከነገልግሎ እዩ እግዚኣብሄር ዝደልየና ዘሎ። ብኣገልግሎቱን ብኣገልግሎትናን ብተልእኾናን ብኹሉ ነገርና ንመን ክንመስል ኢና ንድለ ዘለና? ንዮሃንስ ክንመስል ኢና ንደሊ ዘለና፣ ወይ ድማ ጐይታ ዝደልየና ዘሎ። ከምቲ ሃዋርያ ጳውሎስ ኣብ ቀዳማይ ቆሮንጦስ ምዕራፍ 11 ቁጽሪ 1 እንታይ ኢሉ? ከምቲ ኣነ ንክርስቶስ ዝመስሎ ዘለኹ፣ ንስኻትኩም ድማ ንዓይ ምሰሉ። ኣብ ኩሉ ጉዕዝኡ ዘይተፈልዮ መድኃኔ ዓለም ንዓይ ንዓኹም ድማ ኣብ ጉዕዞና ኣይፈለየና። ንዕኡ ሓይሊ ዝሃበ ንዓይ ንዓኹም ድማ መድኃኔ ዓለም ሓይሊ ይሃበና። ወንጌላዊ ዮሃንስ እዚ ኩሉ ዝሓለፈ፣ እዚ ኩሉ ዝገበረ፣ እዚ ኩሉ ድማ ዝተቐበለ፣ ነዛ ዓለም እዚኣ መሲሉ፣ ምስዛ ዓለም እዚኣ ተመሳሲሉ ድዩ እዚ ኩሉ ገይርዎን ሓሊፍዎን? ኣይኮነን። ምስ ዓለም ተመሳሲልካ ስራሕ ኣምላኽ ኣይትሰርሕን ኢኻ። ንዓለም መሲልካ ድማ ተልእኾ እግዚኣብሔር ክትፍጽም ኣይትኽእልን ኢኻ። ከምቲ ጐይታ ንሱ ኸኣ ንስኻትኩም ካብ ታሕቲ፣ ኣነ ካብ ላዕሊ፣ ንስኻትኩም ካብዛ ዓለም እዚኣ፣ ኣነ ካብዛ ዓለም እዚኣ ኣይኮንኩን ዝበለ፣ ዮሃንስ ወንጌላዊ ድማ ዋላ እኳ ኣብዛ ዓለም እንተነበረ፣ ስርሑ ግብሩ ግና ግብሪ ዓለም፣ ስራሕ ዓለም ኣይነበረን። እቲ ጐይትኡ፣ እቲ ብስሙ ክሰብኽ፣ ብስሙ ክምህር፣ ምሂሩ ድማ ሰባት ከድሕን ዝኣመኖ ካብ ላዕሊ እምበር ካብ ታሕቲ ኣይኮነን፣ ካብ ዓለም ድማ ኣይኮነን እሞ፣ ሃዋርያ ዮሃንስ ድማ ከምቲ ሃዋርያ ጳውሎስ ናብ ሰብ ፊልጲ መልእኽቱ ምዕራፍ 3 ካብ ቁጽሪ 1 እንታይ እዩ ዝብለና? ኣብ ላዕሊ ዘሎ ድለዩ፣ ኣብ ላዕሊ ዘሎ ሕሰቡ፣ ኣብ ምድሪ ዘሎ ኣይኮነን ኢሉ። እሞ እዚ ኩሉ ስቓይ፣ እዚ ኩሉ መከራ፣ ወይ ድማ እዚ ኩሉ ኣገልግሎት ዝገበረ ዮሃንስ እንታይ እናሓሰበ እዩ? ናይ ሰማይ እናሓሰበ። እንታይ እናደለየ እዩ? ናይ ሰማይ እናደለየ። ሎሚ እኮ ኣቦታት፣ ኣዴታት፣ ኣሕዋት፣ ኣሓት፣ ዋላ እኳ ሰማያውያን ክንከውን እንተደለና፣ ግብርና ግን፣ ስራሕና ግን፣ ድሌትና ግን ኩሉ ናይ ምንታይ ኮይኑ? ናይ ምድሪ፣ ናይ ታሕቲ ኮይኑ። ንምድሪ እናጠመትካ ናብ ሰማይ ምኻድ የለን። ናይ ምድሪ እናዓየኻ ሰማያዊ ምዃን ድማ የለን። እሞ ሎሚ ካብ ዮሃንስ፣ ሎሚ ዕለቱ፣ ሎሚ ድማ ዓቢ ኣውደ ዓመት እዩ ክንብል ከለና፣ ካብ ኣንጨብጭብና፣ ዘሚርና፣ ስሙ ጸዊዕና ኣይኮናን ክንከይድ ንድለ ዘለና። ምኽንያቱ ኩሎም ዝሓለፉ ክንዝክር ከለና እንታይ እዮም፣ እንታይ ኢና ዝያዳ ካብኦም ክንምሃር ዘለና? ዘገልገልዎ ኣገልግሎት፣ ዝዓየይዎ ዕዮ፣ ዝፈጸምዎ ተልእኾ፣ ዝተጓዕዝዎ ጉዕዞ፣ ብኡ ክንጓዓዝ፣ ተላእኽዎ ተልእኾ ክንለኣኽ፣ ዘገልገልዎ ኣገልግሎት ከነገልግል እምበር፣ ስሞም ጥዒምና ክንጽውዖ ወይ ድማ ታሪኾም ጥራሕ ክንነግር ኣይኮነን። ኣምላኽ ሎሚ ታሪኽ ክንገብር እዩ ዝደልየና ዘሎ። ናይ ዘመንና ዮሃንስ ክንከውን ይደልየና ኣሎ እሞ፣ በረኸቱን ረድኤቱን ይኽፈለና። ምኽንያቱ ካብ መጀመሪኡ ዮሃንስ ኣብ ወንጌል ማቴዎስ ምዕራፍ 4 ቁጽሪ 21፣ 22 እንተ ደኣ ርኢና፣ ካብኡ ሓሊፉ ክልተ ካልኦት ኣሕዋት፣ ያዕቆብ ወዲ ዘብዴዎስን ዮሃንስ ሓዉን፣ ምስ ዘብዴዎስ ኣቦኦም መርበቦም ኣብ ጃልባ ክዕርዩ ረኣየ እሞ ጸውዖም። ንሳቶም ከኣ ነታ ጃልባን ኣቦኦምን ሓዲጎም ብኡ ንብኡ ሰዓብዎ። ናይ ሓንቲ ቃል መጸዋዕታ። ሎሚ 70 ዓመት፣ 80 ዓመት፣ 50 ዓመት፣ 60 ዓመት ተጸዊዕና ኣበይ ኣለና? ናይ ሓንቲ መዓልቲ መጸዋዕታ ንጃልብኦምን ነቦኦም ዘብዴዎስን ገዲፎም ብኡ ንብኡ ንመን ሰዓብዎ? ንክርስቶስ ሰዓብዎ። ኩሉ ሓዲጋ፣ ኩሉ ገዲፋ ንክርስቶስ እትስዕብ ነብሲ ይሃበና። ምኽንያቱ ዮሃንስ ክንብል ከለና መጀመርያ መጸዋዕትኡ እሱ እዩ። ኣቦይ፣ ጃልባይ፣ ንብረተይ ከይበለ ናብቲ ዝጸውዖ ጎይታ ዓለም ንድሕሪት፣ ክርስቶስ ግና ንቕድሚት ገይሩ ዝሰጎመ ኣቦ እዩ። መጀመሪኡ ጽቡቕ፣ መፈጸምትኡ ድማ ጽቡቕ። ምኽንያቱ ሓደ ሓደ ግዜ ድማ እንታይ ኣሎ ጸገም? ከምቲ ሃዋርያ ጳውሎስ ናብ ገላትያ መልእኽቱ ምዕራፍ 3 ቁጽሪ 3 እንታይ ኢሉ? ኣቱም ሰብ ገላትያ፣ ብመንፈስ ጀሚርኩምሲ ብስጋ ዶ ትውድኡ ኣለኹም ኢሉ። ሎሚ እኮ ጀማሪ ተሳእነን፣ እንታይ ደኣ ፈጻሚ እዩ ተሳኢኑ ዘሎ። እሞ ጀመርቲ ዘይኮንና ፈጸምቲ ክንከውን፣ ኣብ ዝጀመርናዮ ፈጸምቲ፣ ነቲ ሓደ ኢልና ዝጀመርናዮ፣ ምኽንያቱ ጀሚርካ ክትውድእ ኩሉ ኣሎ። ዓቐብ ኣሎ፣ ቁልቁል ኣሎ፣ ጸርፊ ኣሎ፣ መከራ ኣሎ፣ ክሳዕ ሞት እሙን ምዃን እውን ኣሎ። እሞ እዚ በዓል እዚ ክንዝክር ከለና፣ ንዮሃንስ ድማ ከነስተንትን ከለና፣ ንዕኡ ድማ ብኽብሪ ክንዝክር ከለና፣ ንዕኡ ክንመስል፣ ዕይኡ ክንዓዪ ናይ ዘመንና ወንጌላዊ ዮሃንስ ክንከውን ድማ እግዚኣብሔር ይደልየና እዩ። ምኽንያቱ ኣብ ማእኸል ባሕሪ ንዑ ምስ በሎም፣ በል ኣቦና ክናባበረላ እዛ ተሰይራ ዘላ ጃልባ ከነዕሪ እውን ኣይበሉን። ምኽንያቱ ተሰይራ እንታይ ይገብሩ ነይሮም እዮም ዝብለና? ከዕርዩ ከለዉ ጸውዖም፣ ነቦኦምን ንጃልባን ገዲፎም ድማ ብኡ ብኡ ንክርስቶስ ሰዓብዎ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ እግዚኣብሔር ይጽውዕ ኣሎ። እግዚኣብሔር ይደልየና ኣሎ። እግዚኣብሔር ይድሀ ኣሎ። እሞ ድምፁ ከነለሊ፣ ድምፁ ሰሚዕና ክንስዕቦ፣ ሰሚዕና ክንክተሎ፣ ተኸቲልና ድማ ዝብለና ክንገብር እግዚኣብሔር ንዓይ ንዓኹም ጸግኡ የብዝሓልና። ኣብ ካልኣይ መልእክቲ ዮሃንስ እታ ምዕራፍ 1 እያ፣ ቁጽሪ 8ን 9ን፣ ሙሉእ ዓስቢ ክትቅበሉ እምበር ነቲ ዝጸዓርናሉ ምእንቲ ከይተጥፍእዎ ርእስኹም ሓልዉ። እቲ ጎበዝ ዘብል ብምህሮ ክርስቶስ እውን ዘይጸንዕሲ ኣምላኽ የብሉን። እቲ ኣብቲ ምህሮ ዝጸንዕ ንሱ ኣቦን ወድን ኣለውዎ። እቶም ናይ እግዚኣብሔር ሰባት ዝተርፍ ንድሕሪት ነባሪ ዝኾነ ገዲፎም እዮም ዝኸዱ። ምኽንያቱ ነቶም ዝምህሮም ዘገልግሎም ዝነበረ ምእንቲ ብድሕሪኡ ከይጠፍኡ፣ ምእንቲ ብድሕሪኡ ከይዕንቀፉ፣ ምእንቲ ብድሕሪኡ ድማ ኣብ ካልእ ዓዘቕቲ ምእንቲ ከይወድቁሲ ሙሉእ ዓስቢ ክትቅበሉ እምበር ነቲ ዝጸዓርናሉ ምእንቲ ከይተጥፍእዎሲ እንታይ ግበሩ? ርእስኹም ሓልዉ። እዚ ኩሉ ክንዝርዝሮ ዝጸናሕና ናይ ዮሃንስ ርእሱ ስለ ዝሓለዎ እዩ። ነቲ ጎበዝ ዘብል ይብሎም ኣሎ። ብምህረ ክርስቶስ ድማ ዘይጸንዕሲ ኣምላኽ የብሉን። ሎሚ ዓለምና እኮ ጎቦ ጎቦ እንዳኸዳት እያ ጸገም ዘሎ። እታ ቅንዕቲ መገዲ ሓንቲ እያ። ብዙሕ መገዲ ጎቦ ጎቦ ዘኽይድ። ጎቦ ኸይድካ ድማ ኣብ ዘይኮነ እምበር ኣብ ቅኑዕ ምውዳቕ የለን። ከምቲ ብዘመኑ ነቢይ ኤልያስ ኣብ ቀዳማይ ነገስት ምዕራፍ 18 ካብ ቁጽሪ 20 ጀሚርካ እቶም ኣብ ሽዑ ዝነበሩ እቶም እስራኤላውያን ሓንሳብ ናብ ኣምላኽ፣ ሓንሳብ ድማ ናብ በዓል፣ ናብ ጣዖት እናበሉ ምስ ኣድከምዎ፣ እንታይ ኢልዎም ነብዪ ኤልያስ? ክሳዕ መዓስ ኢኹም ናብ ክልቲኡ ወገን ትሕንክሱ ኢልዎም። ኣምላኽ ተኾይኑ ኣምላኽ፣ ንኣምላኽ ሰዓቡ። በዓል ተኾይኑ ኣምላኽ ድማ እንታይ ግበሩ? ነቲ በዓል ሰዓቡ። እሞ እቲ ጎቦ ዘብል ብምህሮ ክርስቶስ ዘይጸንዕሲ ኣምላኽ የብሉን። እቲ ኣብ ምህሮ ዝጸንዕ ንሱ ኣቦን ወድን ኣለውዎ። እሞ ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ ንዮሃንስ ወዲ ዘብዴዎስ፣ ነቲ ፍቁረ እግዚእ ዝተባህለ፣ ኣብቲ ንክርስቶስ እምኒ ዝድርብየሉ፣ ንክርስቶስ ዝጻረፈሉ፣ ንክርስቶስ ዘሽካዕልለሉ ዝነበረት ጸልማት መዓልቲ እውን ካብ እግሪ መስቀል ዘይጠፍአ፣ ክሳዕ መወዳእታ እሙን ኮይኑ ዝተረኽበ፣ ንሕና ድማ ንጽዋዕ ኣለና፣ ንድለ ኣለና እሞ፣ ተጸዊዕና ናብ ኣምላክ ቀሪብና፣ ቀሪብና ከይንርሕቕ፣ ጀሚርና ንድሕሪት ከይንምለስ፣ እግዚኣብሄር ንዮሃንስ መወዳእትኡ ዘጸበቐ መወዳእታይ መወዳእታኹም ድማ የጸብቐልና። ኣብ ጀመርናዮ ክንጸንዕ፣ ኣብ ጀመርናዮ ክንውድእ፣ ብመንፈስ ጀሚርና ብመንፈስ ክንውድእ እግዚኣብሄር ጸጉኡ የብዝሓልና። በረኸት ረድኤት ናይ ዮሃንስ ወንጌላዊ ድማ ይብጽሓና። ስለ ኩሉ እግዚኣብሄር ኣምላኽና ምስጋና ይብጽሓዮ። ጽን ኢልኩም ስለ ዝሰማዕኹምኒ፣ ኣብ ትገብርዎ ጸሎት ኩሉ ድማ እግዚኣብሄር ይስማዕኹም። ብሩኽ ምሸት ይግበረልና። ወልድ ወመንፈስ ቅዱስ። ወመንፈስ ቅዱስ። ምስጋና ይኹኖ መድሓኔ ክርስቶስ፣ መድሓኔ ክርስቶስ። ብስም ቅዱስ ስምካ ብንጹሕ ሕሊና፣ ብንጹሕ ሕሊና ኣብ ዙርያ መቕደስካ ንርከብ ኣሎና፣ ንርከባ። ልደት ቤተልሔም፣ ጥምቀት ዮሃንስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ስጋ ነፍስ፣ ድሕነት ስጋ ነፍስ። በጃ ኩሉ ዓለም መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት ጸጋ ዘእም ጸጋ፣ ጸጋ ዘእም ጸጋ። ኣሜን ሃሌሉያ። ኣልፋ ወኦሜጋ፣ ኣልፋ ወኦሜጋ። ስምዓኒ ናብ ጸሎተይ ኣድህብ፣ ስቓይ ትበል ንብኽያተይ። እግዚኦ ስምዓኒ ናብ ጸሎተይ ኣድህብ፣ ስቓይ ትበል ብንብዓተይ። ስደተኛ እየ ትሕቲ ጽላልካ ጋሻ፣ ከምቶም ኣቦታተይ ኩሎም። ስደተኛ እየ ትሕቲ ጽላልካ ጋሻ፣ ከምቶም ኣቦታተይ ኩሎም። ከምቲ ንዘኬዎስ ኣብ ልበይ ምጻኒ፣ ብዓይኒ ምሕረት ጠምተኒ። ከምቲ ንዘኬዎስ ኣብ ልበይ ምጻኒ፣ ብዓይኒ ምሕረት ጠምተኒ። እንተ ጠመትካዮ የሱስ ኣብ መስቀሉ፣ ትድሕን ኢኻ በቲ ቁስሉ። እንተ ጠመትካዮ የሱስ ኣብ መስቀሉ፣ ትድሕን ኢኻ በቲ ቁስሉ። እግዚኦ ስምዓኒ ናብ ጸሎተይ ኣድህብ፣ ስቓይ ትበል ብንብዓተይ። እግዚኦ ስምዓኒ ናብ ጸሎተይ ኣድህብ፣ ስቓይ ትበል ብንብዓተይ። መዝሙር። ከም ብዝሒ ሳህልኻ ኣምላኽ መሓረና፣ ኣምላኽ መሓረና። ከምቲ ምሕረትካ እውን ይቕሬታ ሃበና፣ ይቕሬታ ሃበና። ኣንጽሃኒ ጎይታይ ካብ እከይ በደለይ፣ ካብ እከይ በደለይ። ናይዛ ጸልማት ዓለም ከይከውን ዕድለይ፣ ከይከውን ዕድለይ። ኣምላኽ ኣሕዘንኩኻ፣ እከይ እውን ገበርኩ፣ እከይ እውን ገበርኩ። ይቕረ ክትብለኒ ቅድሜኻ ወደቁ፣ ቅድሜኻ ወደቁ። ኣብ ቅድሜኻ ክልምን ንዓኻ፣ ክልምን ንዓኻ፣ ጎይታይ መሓረኒ፣ ምውዳቐይ ርኢኻ፣ ምውዳቐይ ርኢኻ። ናይ ዮሃንስ ዘይንፈልጦማ። ኣምላኽ ፍቐደለይ ክነብር ኣብ ቤትካ፣ ከምቲ ዝፈቐድካሉ ጻድቃን ባሮትካ፣ ብፍጹም ክመስሎም ከቶም ቅዱሳንካ፣ ብፍጹም ክመስሎም ነቶም ቅዱሳንካ። ኣምላኽ ፍቐደለይ ክነብር ኣብ ቤትካ፣ ከም ዝፈቐድካሎም ንጻድቃን ባሮትካ፣ ብፍጹም ክመስሎም ነቶም ቅዱሳንካ፣ ብፍጹም ክመስሎም ነቶም ቅዱሳንካ። ኣምላኽ ፍቐደለይ ክነብር ኣብ ቤትካ፣ ከምቲ ዝፈቐድካሎም ንጻድቃን ባሮትካ፣ ብፍጹም ክመስሎም ነቶም ቅዱሳንካ፣ ብፍጹም ክመስሎም ነቶም ቅዱሳንካ። ነፍሰይ ናብ ኣምላኽ የማዕቆባ፣ ኣእዳወይ የልዕል ናባኻ፣ ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ እንግሰካ። ነፍሰይ ናብ ኣምላኽ የማዕቆባ፣ ኣእዳወይ የልዕል ናባኻ፣ ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቆባ፣ ኣእዳወይ የልዕል ናባኻ፣ ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ራእይ ክብርን ምስጋናን ንእግዚኣብሔር ኣምላኽና ይኹን። ሕጉስ ተሎ ይዘምር፣ ጸበቦ ተሎ ድማ ይጸሊ ኢልካና ኢኻ እሞ፣ ኣብ ሓጎስና ምንጪ ሓጎስ ንስኻ ስለ ዝኾንካ ብመዝሙር ከነመስግነካ፣ ተኸበደና፣ ተጸበበና፣ ተጨነቐና ድማ ብእምነት ብጸሎት ክንቀርበካ እምነት ወስኸና። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። ተዘይትሰምዕ ኣይምጸዋዕናካን፣ ተዘይትኸፍት ኣይምኳሕኳሕናካን፣ ተዘይትርከብ ድማ ኣይምደለናካን እሞ፣ ምሕኳሕና ክፈተና፣ ምጽዋዕና ስምዓና፣ ምድላይና ድማ ተረኸበልና። ተጉደልና መሊእኻ፣ ተተጋገና ብኣፍ መንፈስ ቅዱስ ኣሪምካ፣ ኩሉ እነቕርቦ ንስኻ ትሰምዖ፣ ንስኻ ትቕበሎ፣ ንዓኻ ንኽብሪ ንቕድስና፣ ንዓና ድማ መወዳእታና ጸቢቑ ገጽካ መርኣይ ይግበረልና። ቅዱስ እግዚኣብሔር ኣምላኽና፣ ተማህለልናዮ ምህልላ፣ ዘብጻሕናዮ ጸሎት ኩሉ ንስኻ ተቐበለልና። ንቐዳሞት ከም ዝሰማዕኻ፣ ሰሚዕኻ ድማ ከም ዝመሓርካ፣ ንዓና ድማ ሰሚዕኻ ምሓረና። ናይ ዘመንና ዮሃንስ ክንኮነካ ድማ ንስኻ ሓግዘና። ቅዱስ እግዚኣብሔር ኣምላኽና፣ እስኻ ጸዊዕኻና ናይ ዓለም ክንከውን፣ ንስኻ ጸዊዕኻና ናይ ሰበ ስልጣን ግዙኣት ክንከውን፣ ንሕና ጸዊዕኻና ኣብ ክንዲ ቤትካ መጺና ኣብ ቤተ መንግስቲ ኸይንና ክንሰግድ እሱ ኣይኮነን እሞ፣ ኣብ ዓለምና ግና ሎሚ ንሪኦ ዘለና ንሱ እዩ እሞ፣ በታ ንእሽተይ ዝጸዋዕኻና ከምቲ ንስኻ ዝጸዋዕኻና ኮይንና ክንርከብ ንስኻ ሓግዘና። ንዮሃንስ ክንሰብኽ ዮሃንስ በለ፣ ዮሃንስ ገበረ፣ ዮሃንስ ከምዚ ነበረ ኢልና ክንዛረብ ከለና፣ ንሕና ድማ ከምኡ ክንከውን ንስኻ ሓግዘና። ታሪኽ ከነንብብ ዘይኮንና፣ ታሪኽ ክንፈጥር ክንሰርሕ ኢኻ ጸዊዕኻና እሞ፣ እግዚኣብሔር ኣምላኽና፣ ከምቲ ንዮሃንስ ተጠቐምካሉ ንዓና ድማ ተጠቐመልና። ከምቲ ምጸዋዕኻዮ ንድሕሪት ዘይበለ ንሕና ድማ ምጸዋዕኻና፣ ዓለም ንድሕሪት ኩሉ ነገር ገዲፍና ናባኻ ናብ ጸዋዒና ክንስዕብ ንስኻ ሓግዘና። እምነት ምልኣልና፣ ሓይሊ ሃበና፣ ካባኻ ዝፈሊ ንዓኻ ዘይከውን ኩሉ ነገር ኣርሕቐልና። ኩሉ ንኽብርኻ ይኹን፣ ኩሉ ንዓኻ ንቕድስናኻ ይኹን። እግዚኣብሔር ኣምላኽና፣ እዚ ቤት እዚ ሂብካና ኣለኻ እሞ ብጽቡቕ ተሃኒጹ ኣሎ። ንሕና ድማ በቲ ጽሩይ ቃልካ ክንህነጸሉ እስኻ ሓግዘና። ተሃኒጽና ክንንስሓሉ፣ ተሃኒጽና ድማ ቅዱስ ስጋኻን ክቡር ደምካን ክንበልዓሉ እስኻ ሓግዘና። እዚ ቤት ተሃኒጹ ንሕና ብቓልካ ተደይ ተሃኒጽና ቤት ብምህናጽ ጽድቂ የለን። ነቲ እተሃንጸ ቤት እንተተሃነጽናሉ እዩ እሞ እግዚኣብሔር ኣምላኽና ብቓልካ ክንህነጸሉ እስኻ ሓግዘና። ነቶም ክህነጹ ዝመጹ ድማ ሃኒጽና ክንሰዶም፣ እቲ ካብ ቃልና ዝወጽእ ቃልካ ኩሉ ብመንፈሳዊ ጨው እተቓመመ፣ ዝወደቑ ዘተንስእ፣ ንዝረሓቑ ዘቕርብ፣ ንዝኸበዶም ድማ ዝኸበዶም ኣርሒቑ ኣቕሊሉ ናባኻ ዘቕርብ ግበረልና። ንስኻ ዝኣከብካዮ ከይንብትን እግዚኣብሔር ኣምላኽና፣ እንታይ ደኣ ኣኪብካ ዝሃበካና መጓሰ ክንሕሉ፣ በጃ ክንሓልፍ ንስኻ ሓግዘና። ከምቲ ሙሴ ነዚ ህዝቢ እዚ ተጥፍኦ እንድሕር ኮንካ ምጥፍኡ ተርእየኒ፣ ቅድም ንዓይ ካብ መጽሓፍ ህይወት ሕኸኸኒ ዝበለ፣ ንሕና ድማ እግዚኣብሔር ኣምላኽና ከምቲ እተጸዋዕናዮ በጃ ክንሓልፍ ደኣ እምበር በጃ ከነሕልፍ ከይንርከብ ንስኻ ሓግዘና። ስለ ኩሉ ተመስገን። ብርሃነ ልደትካ ብደሓነ ሰላም ከም ዘምጻሕካ፣ ብርሃነ ጥምቀትካ ድማ ብደሓነ ሰላም ኣብጽሓና። ኩነታትና ለውጠልና፣ ዝኸበደና ኣቕልለልና፣ ዝጎበጠ ኣቕንዓልና፣ ዝጸልመተ ኣብርሃልና፣ ዝመረረ ድማ ኣጥዕመልና። ውግእን ወረ ውግእን ኣቑሪርካ ሰላም ሃበና። ኣብ ዓድና በቦታና ሒዝና ከም ጎረባብቲ ክንባጻጻሕ፣ ከም ጎረባብቲ ሓቢርና ክንዓቢ እግዚኣብሔር ኣምላኽና ናይ ኲናት ዘይኮነስ ናይ ምዕባለ ከባቢ ግበረልና። ነዚ ሰብ ህፃናትና ዝበልዕ ዘሎ ውግእ ይኣኽለኩም በለና። ቅዱስ እግዚኣብሔር ኣምላኽና፣ እዚ ዘመን ድማ ንሕና ክንሕደሰሉ፣ ንሕና ክንልወጠሉ፣ ንሕና ናብ ሰማይ ክንጥምተሉ እስኻ ሓግዘና። ክንድዚ ዓመት ገረ ዘይኮነስ ኣብዚሖም ንዝሃብዎም ኣብዚሖም ድማ ይሓትዎም ከም ዝበሃል፣ በብዝሃብካና ተሓተትቲ ኢና እሞ ኣብ ቅድሜኻ ከምቲ ዝሃብካና ድማ ረቢሕና ኣብ ክንዲ ሓደ 30፣ 60፣ 100 ሰናይ ፍረ ፈሪና ኣብ ቅድሜኻ ክንርከብ እስኻ ሓግዘና። ስለ ኩሉ ተመስገን። ሰላም ኣውዒልካና ኢኻ ነመስግነካ። ሰላም ኣሕድረና። ሓዘን ዝኸበዶም ኣጸናንዓልና። ጠምዮም ጸሚኦም ዘለዉ ንስዓልና። ዝዓረፉ መንግስትኻ ኣውርሰልና። ሓሚሞም ዘለዉ ፈውሰልና። ቀትርን ለይትን ዘይፈልጡ ብዙሓት ኣለዉ። መቓውሕ ኣብ ኣእጋሮም፣ ሰንሰለት ኣብ ኣእዳዎም እሞ ሰንሰለቶም በቲካ መቓውሖም ሰቢርካ ሓራ ኣውጽኣልና። ዝወለድናዮም ኩሎም ባርኸልና፣ ንዓኻ ዝኾኑ ግበረልና። ንዓኻ ዘይከውን ኣይትሃበና። ወፊሮም ዘለዉ ደሓን የእትወልና፣ ገሾም ዘለዉ ደሓን ምለሰልና። ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ዮሃንስ ወንጌላዊ ክሳዕ መወዳእታ እሙን ኮይኑ እተረኽበ፣ ክሳዕ መወዳእታ እሙናት ኮይንና ክሳዕ ሞት ክንርከብ ንስኻ ሓግዘና። ኣብ ሰማያት ትነብር ኣቦና፣ ስምካ ይቀደስ። ትቀደስ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ፣ ፍስሕቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ ወአምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ዕሩያን ወሣህሉ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ እስከ ኵሉ ሰማያት። እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ድማ ሓልወና፣ ብኣፉን መንፈስ ቅዱስ በእንተ እግዝእትነ ማርያም። መሐረነ ክርስቶስ ንበል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ምሳይን ምስ ኩልኹምን ይኹን። እግዚኣብሔር ይቀበሎ፣ ኣብ ሰማይ ይዕረግ።